Superheim Records. Another one. ሰላም ሰላም ክቡራትን ፍቱዋትን ተኸታተልቲ መደብ ብርሃን ሪከርድስ፣ ከመይ ቀኒኹም? እንሆን ሎሚ እውን ሰዓትና ኣኺላ ምስ ዕድምቲ ጋሻና ቀሪብና ኣለና። ጻኒሕትና ክሳብ መወዳእታ ንክትከታተሉና ኣቐዲምና እንዳዓደምና፣ ነዚ መደብ ሓደሽቲ ዝኾንኩም ሰባት ሳብስክራይብ ብምግባር ቻነልና ንክተማዕብሉ ብትሕትና ንሓትት። ከምኡ እውን ክሳብ ሎሚ ሳብስክራይብ ጌርኩም ትከታተሉናን ተባራታትዑናን ዘለኹም ልባዊ ምስጋናና ይብጻሕኩም። ኣብ መደብና ዘለኩም ሃናጻይን ነቓፋይን ርእይቶኹም እውን ኣይፈለየና። ሰናይ ጻንሒት። ግርም፣ ኣብ ናይ ሎሚ ዕድምቲ ጋሻና ኮይና ቀሪባ ዘላ ኣርቲስት ሜሊ። ሚሊ፣ እንኳዕ ብሰላም መጻኽኒ። ሚሊ፣ እንታይ ደኣ ዝሓለፈ እዋን ቆጸራና ሸንዲሕክኒ? ናይ ደሓን? ሓሚመ ኮይ ሓሚመ፣ ደኺመ ወታ ሓሚመ። ኦ፣ ምሕረት የውርደልኪ። ሶሪ፣ ሕጂ ኸ ጥዒኺ ዶ? ማራ፣ ማራ። ይኹን እሺ፣ ንሎሚ ግን መደብ ኣይነበርናን። መን ዓዲሙኪ ደኣ መጺኺ? ባዕለይ፣ ባዕለይ፣ መጺእ ኣለኹ ባዕለይ። እምቧእ፣ ባዕልኺ? ልዕለይ፣ ልዕለይ፣ መን ኣለካ ድዩ ልዕለይ? ኖ፣ ልዕሌኽማ የብለይን ሚሊ ሽኮር። ኦኬ፣ ጽቡቕ። ስቱድዮና እሞ ከመይ ረኺብክዮ? ኣቤት ክጽበ፣ ክጽበ። ኦው፣ ፈቲኽዮ? ተመቺኪ? መችኡኒ። ቴንኪዩ፣ ቴንኪዩ ሚሊ ሽኮር። ሎሚ ኸ ከመይ ዘናኒጠ ዶ? ማራ፣ ማራ፣ ኬፍ ኣለካ። ብሓቂ? ኣስሊ፣ ኣስሊ፣ ኣስሊ። ሕጂ እውን ደጊመ የቐንየለይ። ኦኬ ሚሊ፣ ካብ ናተይ ትፈትውዮ ነገር? ኣካይዳኻ። የቐንየለይ፣ የቐንየለይ። ኣርቲስት ሚልየን ሃይሉ፣ ኣፍቃሪ ኣለኪ ዶ? ከመይ ኢልካ ትስሕቶ? ግርም፣ ሽም ኣፍቃሪኺ እሞ መን ክንብል? ገዳሙ። ዋው፣ ፍቕሪ ምስ ገዳሙ እሞ ከመይ ረኺብክዮ? መችኡኒ። ብምንታይ ከ ተፍቅርዮ? ቀልቢ ዘይልበይ። ዋው፣ ዝገርም ተውህቦ እዩ። ኦኬ ሚሊ፣ ነፍቃሪኺ ኣብዚ ሰዓት ከመይ ትገልጽዮ? እዚ ህያበይ ዝገምጃ ነፍሰይ፣ ኢድካ ዘይበሎ ንጹህ ፍቕሪ። ኣብ ህይወትኪ እቲ ዘይርስዐኪ ነገር እንታይ እዩ? ፍቕሪ ፈለማ። ኦኬ፣ ፍቕሪ ፈለማ ደኣ መዓዝ ኣስተማቒርክዮ? ዓሚ እዋን ከምዚ ሎሚ። ኣብቲ እዋን ስምዒት ክልቴኹም ከመይ ነይሩ? ንፋቶ፣ ንፋቐር ኢና ንፋቶ። ኣብ እዋን ስምዒት ተደኺሙኪ እንታይ ኢልኪ ተተባብዕዮ ነይርኪ? ንዓበል ንዓና ኣጆኻ ተዓንቆ ባሕሪ፣ ንዓበል ንዓ ሃባ ፉሕፉሕ ዝብል ፍቕሪ፣ ፍቕሪ ወሲድካ ፍቕሪ ምለሰለይ፣ ኣማሙቐኒ ይኣክል ምቕራር። ኣፍቃሪ ብምርካብኪ እሞ ከመይ ተሰሚዕኪ? ድምፃዊት ሚልየን ሃይሉ፣ ኣፍቃሪኺ ከመይ ዓይነት ወዲ እዩ? ንፈለማ ግዜ ክትራኸቡ ከለኹም ከመይ ተሰሚዕኪ? ኣብቲ ፈለማ እዋን ፍቕሪ ክትጅምሩ ከለኹም እንታይ ይብለኪ ነይሩ? ፍቕረይ ኣይወዳእንዮ። ንስኺ እሞ ኣብቲ ሰዓት ከመይ ተሰሚዕኪ? ፈትዮ ሂቡኒ። ንስኺ ኸ እንታይ ኢልኪ መሊስክሉ? ኣሃይ፣ ኣሃይ፣ ንዓይ ንሳሳይ፣ መመሊሰ ፍትወት ኣይኮስን። ካሊእ ኸ? ኣባኻ ኣሎ ህይወት፣ ካልእ ዝዕልሞ። ኣብቲ ህሞት እቲ ሰጊእኺ ነይርኪ ሰሚዐ። መዓስ ጸጊአ ፈሪሐ እምበር። እንታይ ኮንኪ ደኣ ፈሪሕኺ? እንድዒ፣ እንድዒ። ኦኬ፣ ብዝኾነ ነቲ ኣጋጣሚ ንሱ ከመይ ትገልጽዮ? መግለጺ የብሉን። ኣርቲስት ሚልየን ሃይሉ፣ ምስ ኣፍቃሪኺ ተፈላሊኹም ነይርኩም ሰሚዐ። ምኽንያት መባእሲኹም እንታይ እዩ ነይሩ? ሰኣን ሕራይ እንዳኣለይ። ሕራይ ዘይምባልኪ ኣብቲ ሰዓት ትኽክል ድዩ ነይሩ ትብሊ? ጌጋዩ ነይሩ ትመስል ናይቲ ሕቶ። ኣብቲ ዝተፈላለኹምሉ ህሞት ዝነበረኪ ስምዒት? ሕልናይ ዓሪቡ ብደወይ። ካሊእ ኸ? ተባሪቑኒ ሓሚመ ኣነ፣ ተባሪቑኒ። ምስ ተፈላለኹም ከ እንታይ ትብልየኒ ትደልዪ? ትዝክር ዶ ፍቕረየይ፣ ፍቕሪ ፈለማ? ድሕሪ ምፍልላይ ኣፍቃሪኺ ህይወት ከመይ ኣሎ? እንህንዶ ህይወት ይዛሕዛሕ ኢሉ። ዋእ፣ እንታይ ትብሊ ጓለይ? ክንደይ ደና ኣፍሲሰ። ቴሌፎን ደዊልኪ ኸ እንታይ ትብልዮ ነይርኪ? በጃኻ እባ ፍቕረይ ተመለሰኒ። ንሱ ግን ኣብ እዝንኺ እዩ ዝዓጽወኪ ነይሩ። ክንደይ ግዜ እዩ ነይሩ? ክልተ ግዜ። ኣብቲ ሰዓት ግን እንታይ ኮይንኪ ኢኺ ክትርስዕዮ ዘይፈተንኪ? ከመይ ኢለ፣ ከመይ ኢለ? ንገዝኡ ኸይድኪ ኸ እንታይ ኢኺ ኢልክዮ? በል ሕጅስ በቃ ዓቕሊ ኣጽቢበ፣ ክትኣምን ክጽለል ጸቢበ። ምስ ኣበየኪ ኸ? ኣብ እግርኻ ወዲቐ እነሆ፣ በጃኻ እንዶ ፍቕረይ ምሳይ ንዓኒ። ኣብቲ ተፈላሊኹም ዝነበርኩም እዋን ዝነበረት መጸናንዒት ቃልኪ? ናተይ እንተይልዎ ፈጣሪ ኣበይ ከብል ኢሉ፣ ንዓይ እንተይልዎ ኢሎም ዝውዕለይ። ሕጂ ኸ እንታይ ምበልኪ ነይርኪ ኣብቲ ሰዓት? ንኣፈይ ኣበይካ ሓንቲ ዕድል ሃበኒ። በዚ ኣጋጣሚ ኣፍቃሪኺ ይሰምዐና ተልዩ ሓንቲ ዕድል ክህበኪ ንምነ ንሕና እውን። ኣርቲስት ሚሊ፣ ድሕሪ ብዙሕ ከርተት ምስ ኣፍቃሪኺ ብምዕራቕኩም ከመይ ተሰሚዕኪ? ኮኾበይ መዕለቢ ገይሩ ሃረርታ ልበይ። ማለትኪ? ተጋሂዱ ኩሉ ህልመይ። ክትውስኺ ትኽእሊ ኢኺ። ማንም ዘይረኽቦ ረኺቡ ልበይ ከምቲ ዝደልዮ። ድሕሪ እዚ ኩሉ እሞ ፍቕሪ ዓለም ከመይ? ዓለመይ ርኤ ጥዒሙኒ። ኣርቲስት ሚልዮን ሃይሉ፣ ነዚ ኩሉ ኣጋጣሚታት ብኸመይ ትገልጽዮ? ዕድል ዕድል። ድምጻዊት ሚልዮን ሃይሉ፣ ፍቕሪ ንዓኺ እንታይ እዩ? ዘይንከፍ ክቡር መዓድን ሓንሳብ ዝርከብ። ዋው፣ ሓሪፍ መግለጺ ክብርቲ ጋሻይ። ደስ ዝብለኪ ነገር? ተፈቃሪ ምዃን። ትጸልእዮ ነገር ከ? ጠሊማ ዝብል ዘረባ። ካብ ስድራኺ ቀንዲ ንመን ትፈትዊ? ንዓባይ፣ ንዓባይ። ዋው፣ ዓባይኪ ዕድለኛ እያ። ኣርቲስት ሚሊ፣ ፍቕሪ ኣንጻር ጾታ ተዝተርፍ እንታይ ምኾንኪ? ሰብኣይ ክውን እየ፣ ሰብኣይ ክውን እየ። ስለምንታይ? ልበይ ዝለመዶ ፍቕሪ እንድዩ ሕማም። ፍቕሪ ኣብ ዓለም ተዘይፍጠርከ ንበይንኺ ምንባር ምኸኣልክዮ ዶ? ንበይነይ። እወ፣ ንበይንኺ። ንበይነይ ኮይነ እሞ ኣይክእላን እየ። ከንፈር ወዲ ተባዕታይ ስዒምኪ ትኽእልዮ ዶ? ኣይክእላን እየ። እንታይ? ኣይክእላን እየ። ኣርቲስት ሚልዮን ሃይሉ፣ ሰብ ብዛዕባኺ ብዙሕ እዩ ዝዛረብ። ኣብዚ እንታይ መልሲ ኣለኪ? ኣይዓጅበንን ዓዲ ዝበለ በሊ። ኦኬ ሚሊ፣ በዚ ኣጋጣሚ ነፍቃሪኺ ትብልዮ ነገር ተሊኪ? እቲ ፍቕሪ፣ እቲ ህይወተይ፣ ምሳኻ ኣሎ ኩሉ ተጠቓሊሉ፣ ብዘይ ብኣኻ ባዶ እዩ ባዶ። ኣርቲስት ሚልዮን ሃይሉ፣ ኣብ ፍቕሪ ወሳኒ ነገር እንታይ እዩ ትብሊ? እምነት እዩ ወሳኒ ምእማን እዩ፣ እምነት እዩ ወሳኒ ምእማን እዩ። እምነት ተዘይሃልዩኸ? ይሞት እዩ ፍቕሪ፣ የቋርጽ ትንፋሱ። እንታይ ማለትኪ እዩ? እመን፣ እመን፣ ጥራይ እመን። ኣርቲስት ሚልዮን፣ ካብ ፍቕሪ ናብ ህይወት እንትንሰግር፣ ህይወት ንዓኺ እንታይ እዩ? ዘለኣለማዊ ህይወት ከ ዝበሃል ኣሎ ዶ? ዘለኣለማዊ ህይወት የለን ኣብዛ ምድሪ፣ ኣብዛ ልዕሊ ምድሪ። ዘንተ ዕለት ዝነብር ጽቡቕ ሰብ እምበሪ። ከመይ ማለት? ወዲ ሰብ ኮይኑ ኣብዛ ሃለወ ይሃሉ፣ ኣብዛ ሃለወ ሃሉ። ውዒሉ ሓዲሩ ገያሻይ ኩሉ። ዋው፣ ዝገርም ኣገላልጻ እዩ። ኣብ መወዳእታ በዚ ጥዑም መረዋሕ ድምፂ ቃናኺ ጌርኪ ንዞም ዝከታተሉና ዘለዉ ሳብስክራይብ ንኽገብሩ እተው እስኪ በልለይ። ንፋቶ ኢና ሓለንጋይ፣ ንዓባሞ፣ ንዓባይ፣ ንዓባይ፣ ንዓባ፣ ንዓባ፣ እቶባ፣ እቶባ። የቐንየለይ፣ ብጣዕሚ ዝፈትወክን ዘኽብረክን ኣርቲስት ድምፃዊት ሚልዮን ሃይሉ፣ ዕድመ ኣኽቢርኪ ግዜኺ ሰዊእኺ ስለ ዝመጻኽኒ ካብ ልቢ የመስግን። ንሎሚ ዝነበረና ጻንሒት ነዚ ክትከታተልዎ ጸናሕኩም ይመስል ነይሩ። ክቡራትን ክቡራን ተኸታተልቲ መደብ ብርሃን ሪከርድስ፣ ሃናጻይን ነቓፋይን ርእይቶኹም ጸሓፉልና፣ ከምኡ እውን ሼር፣ ኮመንት፣ ላይክ፣ ብዓቢኡ ድማ ሳብስክራይብ ግበሩና። ኣብ ቀጻሊ ክሳብ ንራኸብ ሰሰናዩ ይግጠመና ይግጠመኩም። ቻው ቻው።